ሰላም ብሩኻት ኣብ ርሑቕን ቀረባን ዘለኹም ናይዚ መደብ ዝተኸታተልቲ፣ ምሕረት እግዚኣብሔር ምስ ነፍሲ ወከፍኩም ይኹን። እቲ እትገብሮ ንመን ኢልካ ኢኻ እትገብሮ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። እቲ እትገብሮ ንመን ኢልካ ኢኻ እትገብሮ? ንሰብ ዶ ወይስ ንኣምላኽ? ኣብ ዝኾነ ዕዮታት ናይ እግዚኣብሔር ይኹን ንሰብ እውን እንተኾነ እንዓዮ፣ ክንዓዮ ከለና ወይ ክንገብሮ ከለና ንመን ኢልና ኢና ንገብር? ገጽ ረኤ ንሰብ ዶ ወይስ ልቢ ረኤ ንኣምላኽ? እዚ ካብ ቃል ኣምላኽ ንኣእምሮን ንልቦናን ንዝበለጸ ዕዮን ክንዓይ ምእንቲ ክንክእል ዘለብመና ካብ ቅዱስ ቃሉ ክንርኢ ኢና እሞ፣ እግዚኣብሔር ክዛረበና፣ ክምህረና፣ እቲ ንሰምዖ ድማ ኣብ ግብሪ ምውዓል ክንክእል ጸጋ ክህበና ንጸሊ። ቅዱስ ኣቦ፣ ክብሪ ኩሉ በተፍቅሮ ወድኻ ብመድሓኒና ብየሱስ ክርስቶስ ስም ንዓኻ ንበይንኻ ይኹን። ይግብኣካ እሞ ክብሪ ንህበካ ኣለና። ይግብኣካ እሞ ንሰግደልካ ኣለና። ይግብኣካ እሞ ነዕብየካ ኣለና። ይግብኣካ እሞ ንፈርሃካ ኣለና። ይግብኣካ እሞ ንግዝኣካ ኣለና። እግዚኣብሔር ኣምላኽ ብቅዱስ ቃልካ ሎሚ ድማ እቲ ዘለብም ቅዱስ ቃል ኣለካ እሞ በቲ ቅዱስ ቃልካ መሃረናን ኣስተምህረናን መዓደና፣ ተማዒድና ድማ ንቁም ነገር ክንከውን ሎሚ እግዚኣብሔር ኣምላኽ በዚ ቃልካ ለውጠና። ክብሪ ኩሉ ብስም ተፍቅሮ ወድኻ የሱስ ንዓኻ ንበይንኻ ይኹን። ኣሜን። እቲ እትገብሮ ንመን ኢልካ ኢኻ ትገብሮ? እቲ እንገብሮ ብመጠን እቲ ልብና ዘውደቕናሉ ጽፉፍ ወይ ጽሩይ፣ ጽቡቕ፣ ክቡር፣ ንኡድ፣ ውሕሉል ክኸውንሲ ተወፋይነት ይሓትት። ንኣምላኽ ዝበቅዕ ኣገልግሎት፣ ንንጉስ ዝበቅዕ ኣገልግሎት ጌርና ኣብ ቤት ኣምላኽ እንዓዮ ዘበለ፣ እግዚኣብሔር ኣምላኽ እሞ መላኺ፣ እግዚኣብሔር ንጉስ እሞ ገዛኢ፣ ንኣምላኽን ንሓደ ንጉስን ከም ዝበቅዕ ጌርና ዶ ንዓዪ? ኣሜሪካውያን መዐቀኒ ኣለዎም። ንሓደ ዝሰትይሉ ወይ ድማ ንሓደ ዝቕርብሉ ኣቕሓ ኪንግ ሳይዝ ዝብል ቋንቋ ኣለዎ። ንኣምላኽ ዝበቅዕ፣ ብመጠን ኣምላኽ ዝልካዕ ዕዮ ክንዓዪ ሎሚ ንዓይ ንዓኻትኩምን ምኽሪ ዝኸወንና ካብ ቃል ኣምላኽ ክርኢ ኢና። ንኣብነት ኣብ ቤት ኣምላኽ ሙዚቃ ዝወቕዑ ኣለዉ። ንኣምላኽ ከም ዝበቅዕ ገይሮም ድዮም ዝወቕዑ? ዝዝምሩ ኣለዉ። ንኣምላኽ ከም ዝበቅዕ ገይሮም ድዮም ዝዝምሩ? ዝምህሩ ኣለዉ። ንኣምላኽ ከም ዝበቅዕ ገይሮም ድዮም ብጻዕሪ ብምግዳል ነቲ ዘቕርብዎ ተጠንቂቖም ከቕርብዎስ ባህ ብዘብል ኣቀራርባ፣ ርዱእ ብዝኾነ ኣቀራርባ፣ ኣሰራርዓ ገይሮም ድዮም ዘቕርብዎ? ገይረ ድየ ዘቕርብ? ንህይወተይ ክልክዓ ከለኹ ብመጠን ኣምላኽ ኮይኑ ዘይረኽቦ ብዙሕ ይረክብ እሞ፣ እዚ ቃል እዚ ብኡ ተለኪዕና ቀሊልና ክንርከብ ዝከኣል እዩ። ስለዚ ካልእ እውን ውህበት ክንህብ ከለና መስዋእቲ ምስጋና፣ መስዋእቲ ምምቃል ወይ ምውሃብ መስዋእቲ ኢልዎ ኣሎ። ከም መስዋእቲ ኣቕሪብዎ ኣሎ። ኣብ ዕብራውያን ቅድሚ ሕጂ ከም ዝረኣናዮ ምዕራፍ 13 ካብ 12 ክሳብ 16 ዘንበብናዮ፣ ንስሙ ዝእመና ፍረ ከናፍር፣ ንሱ ድማ መስዋእቲ ምስጋና ኢልዎ። ማዕረ ማዕሪኡ ድማ ኣብ ቅድሚ ኣምላኽ ባህ ዘብል መስዋእቲ፣ ንሱ ድማ ሰናይ እናገበርካ ንሽጉራት ምምቓል ከም መስዋእቲ ቀሪብዎ ኣሎ። ስለዚ መስዋእቲ ከነቕርብ ከለና መስዋእትና ንኣምላኽ ባህ ዘብል መስዋእቲ ጌርና ዲና ነቕርብ? መስዋእቲ ኣምላኽ መቸም ንጹህ፣ ቅዱስ፣ ምሉእ፣ ጎደሎ ዘይብሉ፣ ኣበር ዘይብሉ ክኸውን እዩ ኣብ መጽሓፍ ቅዱስ ዝዛረብ። ውህበት ክንህብ ከለና መብዛሕትና እንገብሮ እንታይ ድዩ? ከይገበርኩ ከይተርፍ ወይ ድማ ካብ ሰብ ዶ በይነይ ክፍለ ብዝብል ንሕልና ከተቐስን ኢልካ እትገብሮ ዝግበር ግብሪ መሊኡ እዩ። ነቲ ተቐባሊ ብዘብህግ ኣገባብ ዲና ነቕርብ፣ ንኣምላኽ ብዝበቅዕ ውህበት ዲና ንህብ ወይስ ንሰብ ረአ? ስለዚ መጽሓፍ ቅዱስ ብዛዕባ እዚ ኣብ ብዙሕ ክፍልታት ናይ ጽሑፍ ዕዮ ብዝምልከት፣ መስዋእቲ ብዝምልከት፣ ኣገልግሎት ብዝምልከት፣ ጾም ብዝምልከት፣ ጸሎት ብዝምልከት፣ ዝኾነ ኣብ ቤት ጽሕፈታት፣ ኣብ ትካላት ኬድና ንዓዮ ዕዮታት እውን ከይተረፈ ንኣምላኽ ዝበቅዕ ጌርና ክንዓዪ፣ ክነገልግል፣ ክንሰርሕ እዩ መጽሓፍ ቅዱስ ዝዛረበና። ምኽንያቱ ኣብ ግዜ ፍርዲ እንጥየቐሉ ዕዮ ስለ ዝኾነ። ትፈልጡ ዲኹም? መዝሙር ክትዝምር ከለኻስ ኢሉ፣ ወይ ድማ ከተመስግን ከለኻስ ኢሉ፣ ኣብ መዝሙረ ዳዊት 33 ካብ 1 ስጋዕ 5፣ ብእንግሊዝኛ ብቑዕ፣ ጽቡቕ ጌርካ ግበሮ ይብል። እስከ ንርኣዮ። መዝሙረ ዳዊት ክንደይ ኢለኩም? 33፣ ብዛዕባ ከተመስግን ከለኻ፣ ብሙዚቃ ንኣምላኽ ከተመስግኖ ከለኻ። መቸም ኣብ ሓድሽ ኪዳን ብዙሕ ግዜ ሙዚቃ ኣይተጠቕሰን፣ ግን ኣብ ብሉይ ኪዳን ብሙዚቃ ከመስግኑን ከገልግሉን ከለዉ ንእግዚኣብሔር ብምሉእ ልቦም፣ እሞ ኸዓ ብኽእለት ነቲ እግዚኣብሔር ምስጋና ከቕርብሉ ተሓቲቶም ኣለዉ። 33 መዝሙረ ዳዊት፣ ኣቱም ጻድቃን ብመን ጸደቕኩም? ብክርስቶስ። ብእግዚኣብሔር እልል በሉ፣ ተሓጎሱ ማለት እዩ። ንቑኑዓትሲ ምስጋና ይግብኦም እዩ ኢሉ። ኣብዚ ንቑኑዓት ኢልዎም ዘሎ እቶም ጻድቃን ናብ ቅንዕና ዝኣተዉ፣ ካብ ጠዋይን ቄናንን ወለዶ ድሒኖም ናብታ ናይ ክርስቶስ መንግስቲ፣ ናብታ ናይ ክርስቶስ ማሕበር ዝኣተዉ ቁኑዓት ተባሂሎም ኣለዉ። ጻድቃን ኢልዎም ብክርስቶስ ስለ ዝጸደቑ ቁኑዓት ኢልዎም። ግን ምስጋና ይግብኦም እዩ ዝብል ቃል ጳውሎስ ኣብ ኤፌሶን እንታይ ኢልዎ? ንቅዱሳን ምስጋና ይግብኦም ኢሉ። እቲ ንቁኑዓት ኢልዎ ዘሎ ሲ እንታይ ኢሉ? እቲ ንቁኑዓት ኢልዎ ዘሎ መዝሙር ዳዊት ጳውሎስ ንቅዱሳን ኢልዎ። ኤፌሶን 5ይ ምዕራፍ ቁጽሪ 3፣ ቁጽሪ 3፣ ከምቲ ንቅዱሳን ዝግብኦም ምስጋና ደኣ እምበር ምንዝርናን ኩሉ ርኽሰትን ወይስ ስስዐ ከቶ ኣይሰማዕኩም ኢሉ። ከምቲ ንቅዱሳን ዝግብኦም፣ ኣብዚ ኸ ንቁኑዓት ምስጋና ይግብኦም ኢሉ። ስለዚ ካብኡ ይምጽእዎ። ስለዚ እቶም ብክርስቶስ ዝጸደቑ ልቦም ድማ ዝቐንዐ፣ ናብ ዘመን ምቕናዕ ዝኣተዉ፣ እቲ ቁኑዕ መንገዲ እግዚኣብሔር ዝረኸቡ፣ በታ ቅንዕቲ መንገዲ ዝመላለሱ ቁኑዓት ኢልዎም። ንቁኑዓትሲ ምስጋና ይግብኦም እዩ ምስ በለ፣ ንእግዚኣብሔር ብመሰንቆ ኣመስግንዎ። 10 ኣውታር ብዘለዎ በገና ዘምሩሉ። ሓድሽ መዝሙር ዘምሩሉ። ሓድሽ፣ ካብ ልቢ ዝገንፈለ፣ ብጸጋ ዝኸውን፣ ብእልልታ ኣጸቢቁም ቃንይሉ። ትግርኛ ኣጸቢቁም ክብል ከሎ ሙሉእ ጌርኩም ማለት እዩ። ኣጸቢቃ ሕሰብ ኢልዎ ኣብ ቀዳማይ ጢሞቴዎስ ምዕራፍ 4 ንጢሞቴዎስ ሃዋርያ ጳውሎስ ኣጸቢቃ ሕሰብ። ክንደይ ዓይነት ምሕሳብ ድዩ ዘሎ? ኣጸቢቃ ሕሰብ ማለት ሙሉእ ልቢ ኣውድቐሉ ነቲ ምሕሳብ፣ ሙሉእ ብሙሉእ ሕሰብ። ኣጸቢቁም ትእዛዛተይ እንተሰማዕኩም ኢሉ ዘዳግም 28። ከመይ፣ ክንደይ ምስማዕ ድዩ ዘሎ? ፈጺምካ ኣድህቦ ዘለዎ ምስማዕ። እምበኣር ብእልልታ ኣጸቢቁም ቃንይሉ ዝብል ብእንግሊዝኛ ወይ እቲ በኹሪ ጽሑፍ ክንሪኦ ከለና play skillfully, play expertly። ስለዚ ስኪልፉል ክእለት ብዝመልኦ፣ ኤክስፐርትሊ ውሕሉል ትምህርቲ ብዝቐሰመ፣ ምልኣት ብዘለዎ ግበርዎ እዩ ዝብል። እግዚኣብሔር ተመስገን ይኹን። ኣምላኽ ሙሉእ እዩ። ኣምላኽ ጽቡቕ እዩ። ኣምላኽ ጎደሎ ዝደሊ ኣይኮነን። ከም እንደ ነገሩ ኣይትግበሩ። ትገብርዎ ዘበለ ንእግዚኣብሔር ከም ዝበቅዕ ጌርኩም ግበርዎ። Play skillfully, play expertly። መዝሙር ክዝምሩ ከለዉ ኣብ ካልኣይ ዜና መዋዕል ምዕራፍ 5 ካብ 12 ክሳብ 15 ታቦት እግዚኣብሔር ሙሴ ባ ሰሎሙን ናብቲ ቤተ መቕደስ ምስ ኣእተዎ እቶም ካህናት 120 ዝኾኑ ብምሉእ ልቦም ብኩሉ ሓይሎም በቲ ኩሉ መሳርያ ሙዚቃ ገይሮም ንኣምላኽ ብኽብሪ ብሓጎስ ብምልኣት ምስ ዘመሩሉ ትፈልጡ ዲኹም? እግዚኣብሔር ባህ ኢልዎስ ነቲ ቤት መቕደስ ደመና ከም ዝመልኦ ምግልጋል ክሳዕ ዝስእኑ። ኣብ ዘጸኣት ምዕራፍ 40 ተጠንቂቕካ ነቲ ኣብ ከረን ዝረኣኻዮ ነታ ቤት መቕደስ ክትሰርሓ ተጠንቀቕ ኢልዎ። ኣብ ዘጸኣት 25 ፍቕዲ 40። ሽዑ ኣብ ምዕራፍ 40 ተጠንቂቑ ምስ ሰርሓ እግዚኣብሔር በቲ ንሱ ዘጠንቀቖ ብኹሉ ልክዓት፣ ብኹሉ ጽፈት፣ ብኹሉ ብልጫ ምስ ገበሮ ክምርቆ ነቲ ቤት መቕደስ ነቲ ሙሴ ዝሰርሖ ኸ ኣይመፀን ድዩ? ንሃዋርያት ኣብ ግብሪ ሃዋርያት መንፈስ ቅዱስ ናባኻትኩም ክሳዕ ዝወርድ ካብ የሩሳሌም ከይትወፁ ኢሉ፣ ንሳቶም ድማ ብጾምን ብጸሎትን ኣብ ቅድሚ እግዚኣብሔር እናቐረቡ ከለዉ እተን 10 መዓልታት መንፈስ ቅዱስ ካብ ሰማይ ወሪዱ ዶ ኣብ ልዕሊ እቶም ሃዋርያት ኣብታ ዝነበሩላ ቤት ኣይመረቓን ድዩ? ኣይመልኣን ድዩ? ስለዚ ከምቲ ንሱ ዝደልየና ተፍቅሩን እንተኾንኩም ትእዛዛተይ ሓልው ኢልዎም ነይሩ እሞ ኣብ ወንጌል ዮሃንስ ትእዛዛቱ ሓልዮም ኣብ የሩሳሌም ብጾምን ብጸሎትን ምስ ጸንሑ እግዚኣብሔር ብሕብረት ኣብ ሓድነት መንፈስ ከለዎም ሓደ ብሕብረት ከለዉ ብኣንድነት ከለዉ ብፍጹም ልቦም ናብ እግዚኣብሔር እናጠመቱ ከለዉ መንፈስ እግዚኣብሔር ኣብ ልዕሊኦም መጺኡ። ስለዚ ይርኢ እግዚኣብሔር ማለት እዩ። ምህሮ ክንምህር ከለና ቃል እግዚኣብሔር ብብዙሕ ጻዕሪ እቲ በኹሪ ጽሑፋት እንታይ ከም ዝብል ኣብ ካልእ ጽሑፋት ብምግንዛብ ሓሳብ ናይቲ ቃል ብምርዳእ ነቲ ቃል ብቕንዕና ብምምቃል ዲና ነቕርብ ወይስ ከም እንደ ነገሩ ነቲ ህዝቢ እንተ ደኣ ዒራ ይፈልጡን እዮም ኢልና ዒራ ይበጽሕዎም እዮም ኢልና ነቲ ገርሂ ህዝቢ ነታልሎ እንድሕሪ ኮይና ኣብ ቅድሚ እግዚኣብሔር ተጠየቕቲ ኢና። እምበኣር ንኣምላኽ ከም ዝበቅዕ ጌርና ከነርእዮ ይግብኣና እዩ። ክንምህር፣ ከነገልግል፣ ክንህብ። ትፈልጡ ዲኹም? ትገብርዎ ዘበለ ቅድሚ ኣምላኽ ግበሩ። ሃዋርያ ጳውሎስ ንጢሞቴዎስ ብዛዕባ እቲ ቃል ኣምላኽ ከመይ ገይሩ ክመቅል ከም ዝግብኦ ክዛረቦ ከሎ እንታይ ድዩ ኢሉ? ኣብ ካልኣይ ጢሞቴዎስ ምዕራፍ 2 ካብ 14 ክሳብ 17 ጽፈት ብዘለዎ፣ ምልኣት ብዘለዎ፣ ብርሃን ብዝመልኦ፣ ትብዓት ብዝመልኦ ከገልግል ምእንቲ ሲ እንታይ ኢልዎ? ነቶም ዝሰምዕዎ ዘስሕቶም ረብሓ ብዘይብሉ ቃል ከይበኣሱ ኣብ ቅድሚ እግዚኣብሔር እናመስከርካ እዚ ኣዘክሮም ምስ በሎ ንርእስኻ እቲ ቃል ሓቂ ብቕንዕና ዘማቕል ማለት ምቕል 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 ኣቢልካ ኣበይ ኣብ በቦትኡ ብምስንባር ዘሕፍር ዘይብሉ ፍቱን ዓያዪ ጌርካ ንመን? ንኣምላኽ ከተርእዮ ጻዕር ኢልዎ። ኣገልግሎትካሲ ኣብ ቅድሚ ሰብ ኣምዝን ኣይበሎን፣ ኣብ ቅድሚ ኣምላኽ ኣምዝን ኢልዎ። ነቲ ፍረ ዘይብሉ ርኹስ ዘረባ ግና ኣግልሰሉ፣ ናብ ረሲእነት እናገደዱ ይኸዱ እዮም እሞ እቲ ዘረብኦም ከም መንሽሮ እናለሓመ ከም ዝባላዕ ሓዊ ይኸይድ ኣሎ። እዚኣቶም ድማ ሄሜኖስን ፌሊጦስን ካባታቶም እዮም ኢሉ። ንስኻ ግና ነቲ ቃል ብቕንዕና ምቐሎ፣ ኣብ በቦትኡ ሕጊ ካብ ጸጋ ፍለዮ፣ ብሉይ ካብ ሓድሽ ብምንታይ ትመቕሎ? ፍርዲ ካብ ሕጊ ካብ ጸጋ ብኸመይ ትፈላልዮ? እዚ ፍልጠት ዘለካ ኸይንካ ኣገልግል። ሎሚ ኣብ ህዝቢ ሓበሻ ዘገልግል ኣገልጋሊ ከም እንዶ ነገሩ ዘገልግል ስለ ዝበዝሐ ኒያው ነጃው ክድፋዕ ዘይኮነ ትምህርቲ ኸዓ ክቐስም ትረኽቦ። ሓቂ ምስ ኣቕረብካሉ ሽዑ ይደናገር እቲ ህዝቢ። ዝኾነ ሰብ መምህር ክኸውን ከም ዘይግብኦ ያዕቆብ ተዛሪቡ ኣሎ። ያዕቆብ ምዕራፍ 3 እንታይ ድዩ ኢሉ? ያዕቆብ ምዕራፍ 3 ሲ እንታይ ኢሉ? ኣሕዋቴ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላህና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስግኡ ክለጉም ዝከኣሎ ብቑዕ ሰብኣይ እዩ ይብል። ስለዚ ብምንታይ መሲልዎ ናይ መልሓስ ምዕንቃፍ? ብሓንቲ ስካን ንሓንቲ መርከብ ንእሽተይ፣ ነዛ ገዛፍ መርከብ ግና ክዝውራ ትውዕል፣ ክጠውያ ትውዕል፣ ብኣ መሲልዎ ኣሎ። ስለዚ ዘይዕንቀፍ ዋላ ሓደ የለን። እምበኣር ብዙሕ ፍርዲ ከም ንቕበል ፈሊጥና፣ ዝገድድ ፍርዲ ከም ንቕበል ፈሊጥና፣ መምሃራን ክንከውን ኣይትገባኣናን። መን እዩ ዓቂኑ ኣሕሊፉካ መምህር ክትከውን? መን እዩ ምስክርነት ሂቡካ? ስለዚ ኣብ ትሕቲ መምሃራንካ ተማሂርካ፣ ቃል ኣምላኽ ብትኽክል መቒልካ ክኢልካ ክትወፅእ እዩ ኣምላኽ ዝፅበየካ። ንዓይ እንተኾነ ንዓኻ ወይስ ነቶም ካልኦት? እግዚኣብሔር ተመስገን ይኹን። እምበኣር ኣብዚ ንርኢ ኣለና፣ ቤት መቕደስ ተጠንቂቃ ስራሕ ኢሉ። ኣብ ቀዳማይ ዜና መዋዕል ምዕራፍ 28 ምዕራፍ 29 ዳዊት ንወዱ ሰሎሙን ካብ እግዚኣብሔር ተቐበሎ ናይታ ቤት መቕደስ ኣሰራርሓ ስእሊ ሂብዎ እዩ። ብኣ መጠን ምስ ሰርሖ እዩ ድማ እግዚኣብሔር ንሰሎሙን ነታ ቤት መቕደስ ክምርቓ መጺኡ። እግዚኣብሔር ይመስገን። እምበኣር ይብል ኣብ መጽሓፍ ቅዱስ፣ ነቲ ዕዮ እግዚኣብሔር ሸለል ዝብል ርጉም ይኹን ይብል። ንሰይፊ ድማ ደም ከይክዑ ዝዓግት፣ ማለት ዝገትእ ርጉም ይኹን ኢሉ። ኤርምያስ 48:10። ብፍላይ እታ ፍርቃ ነቲ ንዕዮ እግዚኣብሔር ሸለል እዩ ዝገብሮ ርጉም ይኹን እዩ። ለካ መርገም የምጽእ ብሸለልትነት ክንዓዮ ከለና። ካልእ ከ መጽሓፍ ምሳሌ 18:9፣ እቲ ንዕዮ ሸለል ዝብሎ ሰብሲ ሓው በታን ገንዘብ እዩ። ንገንዘብ ብኸንቱ ከም እተጥፍኦ፣ ነቲ ዕዮ ሸለል ምባልካ ድማ ገንዘብ ብኸምኡ ትብትን ከም ዘለኻ ጌርካ ቁጸር። እሞ ገንዘብ ክቡር ድዩ? ኣድላዪ ድዩ? ጠቓሚ ድዩ? ከም ንገንዘብ ጌርካ እትዓዪ እየ። ሎሚ ዕዮ እግዚኣብሔር ክዓዩ ከለዉ ዒራ ገንዘብ ኣይቅበሉልን እዮም እሞ ብሸለልትነት ይሕዝዎ። ነቲ ገንዘብ ዝቕበሉሉ ዕዮ ኸ ይጻደፍሉ። እዚ ስሕተት እዩ። እቲ ንዕዮ ሸለል ዝብሎ ሰብሲ ሓው በታን ገንዘብ እዩ ይብል ምሳሌ 18:9። እምበኣር ኣሕዋተ፣ መስዋእቲ ንእግዚኣብሔር ብዘይ ኣገባብ ከቕርብሉ ምስ ረኣየ እግዚኣብሔር ተሓጒስሎም ድዩ? ኣብ ትንቢት ሚልክያስ ምዕራፍ 1 ካብ 7 ክሳዕ 14 እንታይ ይብል? ኩሉ እቲ ኣኼባ ደቂ እስራኤል ተኣኪቡ እቶም ካህናት ከገልግሉ ምስ ኣተው፣ ንስኻትኩም ስመይ ትንዕቁ እሞ ብምንታይ ንስምካ ንዓቕናዮ ድማ እትብሉ ካህናት፣ እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ውሉድ ንወላዲ ዶ፣ ባርያ ኸኣ ንጎይትኡ ዶ ኣየኽብርን እዩ? እምበኣርሲ ኣቦ እንተኾይነ ደኣ ክብረተይ ኣበይ ኣሎ? ጎይታ እንተኾይነ ኸ መፍርሀይ ደኣ ኣበይ ኣሎ? ከም ንእግዚኣብሔር እነኽብሮ፣ ከም ነቦ፣ ከም ንጎይታ እንፈርሆ ጌርና ዲና ንዓዪ እቲ ንዓዮ እቲ እነገልግሎ? ኣብ መሰውእየይ ርኹስ እንጌራ ኣቕሪብኩምሲ ብምንታይ ኣርከስናካ ኸኣ ትብሉ? መኣዲ እግዚኣብሔር ሕሱር እዩ ብምባልኩም ዶ ኣይኮነን? ንመስዋእቲ ኸኣ ዕዉር እንተ ኣቕረብኩም ክፉእ ዶ ኣይኮነን? ሓንካስ ወይስ ሕሙም እንተቕረብኩም ከ ክፉእ ዶ ኣይኮነን? እስኪ እዚ ንምስሌኔኻ ኣቕርበሉ። ብምስሌኔ በቲ ሓደ ክቡር ወይ ድማ ማናጀር ንበሎ፣ በቲ ማናጀርካ እስከ ንርኣዮ። እሞ ንመስዋእቲ ዕዉር ተቕርቡ። እስኪ ንምስሌኔኻ ኣቕርበሉ፣ ይሕጎሰልካ ዶ? ካብ ኢድካ ዶ ኸ ይቕበሎ? ኣብ ቅድሚኡ ኸ ሞገስ ዶ ትረክብ ኢኻ? ይብል እግዚኣብሔር ጎይታ ሰራዊት። እምበኣርሲ ሕጂ ክምሕረና ኣብ ቅድሚ ኣምላኽ ለምኑ። እዚ ካብ ኢድኩም እዩ። እሞ ኸ ገለ ካባኻትኩም ዶ ሞገስ ክረክብ እዩ? ይብል እግዚኣብሔር ጎይታ ሰራዊት። ኣብ መሰውእየይ ብኸንቱ ሓዊ ከይተንድዱስ ደጌታት ዝዓጹ ኮታ ካባኻትኩም ሓደ እንተዝህሉ። እቲ ንገብሮ ሓንሳ ሓንሳ ኣብ ቤተ ክርስቲያን ሰብ ሸናዕ እናበለ መጽእ፣ ሰዓታት ኣኺሉ ከሎ፣ ድሓር ሰዓታት ጥራይ ዘይኮነስ ምስ መጸኸ ከንቱ ዕላል የዕልል፣ ክንዲ ዝጽሊ፣ ክንዲ ልቡ ሰይሩ ብፍርሃት ንእግዚኣብሔር ግዚኡ ዝህብ። ሎሚ ቤት ኣምላኽ ቤት ምዝንጋዕ ኮይኑ ኣሎ። ስማዕ እብለካ ኣለኹ፣ ስምዒ እብለካ ኣለኹ። ስለዚ ገለ ካባኻትኩም ዶ መጎስ ክረክብ ኢሉ ኣነ ኣይሕጎስከልኩምን እየ። ደገታት ዝዕፀው ሓደ እኳ እንተዝህሉ ኢልዎም፣ ካብ ኢድኩም እውን ገለ መስዋእቲ ኣይቅበልን እየ ይብል እግዚኣብሔር ጎይታ ሰራዊት። ስመይ ኣብ ማእከል ኣህዛብ ዓብዪ ዶ ኣይኮነን? ዓብዪ ስለ ዝኾነ ስመይ ካብ ምብራቕ ፀሓይ ክሳዕ ምዕራባ ኣብ ኣህዛብ ዓብዪ እሞ ኣብ ኩሉ ቦታ ንስመይ ዕጣን ይዓጥኑ፣ ንጹህ መስዋእቲ ድማ የቕርቡ፣ የዕጠኑ፣ የቕርቡ ድማ ይብል እግዚኣብሔር ጎይታ ሰራዊት። ንስኻትኩም ግና መኣዲ እግዚኣብሔር ረኺሱ፣ ረብሕኡ እቲ ምግቡ ሕሱር እዩ ብምባልኩም ተርክስዎ ኣለኹም። ዋላ ኣብ ቅዱስ ቁርባን ሰብ ብፍርሃት ብምንቅጥቃጥ ነቲ ናይ ጎይታ ስጋ ክካፈል ኢሉ ክንዲ ዝመጽእ ሸለልትነት ብዝመልኦ ኣቀራርባ ንስኻትኩም እውን ኣየ ክንደይ ድኻም ትብሉ፣ ኡፍ ድማ ትብሉ። ሕሉል ሕልና ሒዞም፣ ሕሉል ኣእምሮ ተሰኪሞም ይብል እግዚኣብሔር ጎይታ ሰራዊት። ኡፍ ከዓ ትብሉሉ ኢሉ። ኡፍ እተዘምተን ሓንካስን ሕሙምን ተምጽኡ፣ ከምኡ ጌርኩም መስዋእቲ ተቕርቡ። እሞኸ እዚ ዶ ካብ ኢድኩም ክቕበለኩም እየ ይብል እግዚኣብሔር። ኣነ ዓብዪ ንጉስ እየ፣ ምስቲ ምስሌናኻ እኳ ዝመጣጠን ኣይኮንኩን ኢሉ። ስመይ ድማ ኣብ ኣህዛብ እተፈርሀ እዩ እሞ፣ ኣህዛብ ዝፈርህዎ ኣብ ቤት ኣምላኽ ዘለና ዘይንፈርሆ ግልብጥሽ፣ እቲ ኣብ መጓሲኡ ተባዕታይ ዘለዎ ተማባፂዑ ኸዓ ንእግዚኣብሔር ጎደሎ ዝስውኣሉ ጠባርስ ርጉም ይኹን። ኣብዚ ድማ እቲ ኣገልግሎት ብሸለልትነት ከቕርቦ ከሎ መርገም ከም ዘለዎም ይዛረብ ኣሎ ይብል እግዚኣብሔር ጎይታ ሰራዊት። ሚልክያስ ምዕራፍ 1 ካብ 7 ክሳብ 14። እምበኣር ክንፀውም፣ ክንፅሊ፣ ከነገልግል፣ ክንዝምር፣ ክንምህር፣ ክንህብ፣ ሙዚቃ ክንወቅዕ፣ ኣገልግሎት ዲቁና ከነገልግል ከለና ብፅንዓት፣ ብምልኣት፣ ብዘይተመቕለ ልቢ ክንገብሮ ሎሚ ካብ ቃል ኣምላኽ እግዚኣብሔር ይዛረበና ኣሎ። እንታይ ይብል ጳውሎስ ኣገልግሎቱ ከቕርብ ከሎ? ከም ብልሓተኛ ሃናፂ፣ ከም ሓደ ውሕሉል ሃናፂ ኮይኑ ከም ዝዓዪ ብዛዕባ ርእሱ መስኪሩ ኣሎ። ቀዳማይ ቆሮንጦስ ሳልሳይ ምዕራፍ ካብ 10 ክሳብ 15። ብዘይትስሩት መሰረት፣ ንሱ ኸዓ የሱስ ክርስቶስ፣ ካልእ መሰረት ሓደ እኳ ክስርት ዝኽእል የልቦን። ስለዚ መሰረት ቤተ ክርስቲያን ክርስቶስ እዩ። ማርያም ኣይኮነትን፣ ገብርኤል ኣይኮነ፣ ሚካኤል ኣይኮነ። መሰረት ደሙ ኣፍሲሱ ንሞት ስዒሩ ዝተንስአ ህያው እምኒ፣ ኣብቲ ህያው እምኒ ትምስረት ቤት ኣምላኽ። ደገታት ሲኦል ዘይሕይልዋ ድማ ሲኦል ብሞት እዩ ዝፍክር ነይሩ እሞ፣ ወሞት ኣበሎ ብልሕኻ፣ ኣታ ሲኦል ኣበሎ ዓወትካ ተባሂሉ። ሎሚ ሲኦል ወላ ሓንቲ ከም ዘይብላ ከንቱ ዝገበራ ክርስቶስ እዩ። ናይ ቤተ ክርስቲያን፣ ናይ ማሕበር ኣምላኽ መሰረት፣ እቲ ስሩት መሰረት ኣምላኽ ዝሰረቶ ስሩት እዩ። ሰብ ኣይስርቶን፣ እግዚኣብሔር እዩ እምኒ መኣዝን ክኸውን ኣቐሚጥዎ። ኢሳይያስ 28 ፍቕዲ 16። ብኡ ዝኣምን ከ ኣይሃድምን እዩ። ንሱ ኸዓ የሱስ ክርስቶስ። ካልእ መሰረት ሓደ እኳ ክስርት ዝኽእል የልቦን። ተሰሪቱ ኸ ናይ ኣምላኽ ኣይኮነትን። እታ ማሕበር፣ እታ ቤተ መቕደስ ብኻልእ ተሰረተት ኮይና ናይ ኣምላኽ ኣይኮነትን። ዝኽእል የልቦን። ኣነ ከምቲ ተዋህበኒ ጸጋ ኣምላኽ ብልሓተኛ ሃናጺ ኮይነ ነቲ መሰረት ሰረትኩ። ኣብ ልዕሊ እዛ ኣምላኽ ዝሰረታ መሰረት፣ ንሱ ድማ በቲ ኣምላኽ ዝሃቦ ጸጋ ኣገልግሎቱ ከም ዝቕጽል፣ እታ ቀዳመይቲ መሰረት እግዚኣብሔር ይሰሪትዋ፣ ሕጂ ድማ ከም ሃዋርያ መጠን ይስርት ኣሎ። በቲ ኣምላኽ ዝሃቦ ጸጋ፣ ቃል ሓቂ፣ ትምህርቲ ክርስቶስ። ስለዚ ነቲ መሰረት ሰረትኩ፣ ሓደ ካልእ ከኣ ኣብ ልዕሊኡ ይሃንጽ፣ ነፍሲ ወከፍ እውን ከመይ ገይሩ ከም ዝሃንጽ ይጠንቀቕ። ሓደ እኳ ኣብዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕጨይቲ፣ ሳዕሪ ወይስ ሓሰር እንተሰርሐ፣ እታ መዓልቲ እቲኣ ጎይታ ክግለጽ ከሎ ብሓዊ ክትግለጽ እያ እሞ ክትበልዖ እያ። እቲ ሓሰር ክብላዕ እዩ፣ እቲ ሳዕሪ ክብላዕ እዩ፣ እቲ ዕንጨይቲ ክስራዕ እዩ፣ ክብላዕ እዩ። ንብሩር፣ ወርቂ፣ ክቡር እምኒ ግና ሓዊ መፍተቶም እዩ እሞ ተወሊዖም ይወፁ። የጸብቖም እምበር ኣይበልዖምን እዩ፣ ንወርቂ፣ ንብሩር፣ ንኽቡር እምኒ። ግብሪ ነፍሲ ወከፍ ከዓ ክገሃድ እዩ። ንግብሪ ነፍሲ ወከፍ ከዓ ከመይ ምዃኑ እቲ ሓዊ ክፍትኖ እዩ። ሰብ እቲ ኣብ ልዕሊኡ እታንፀ ዕዮ እንተፀንዓሉ ዓስቡ ክቕበል እዩ። እቲ ዕይኡ እንተ ነደደ ግና ዓስቡ ክስእን እዩ፣ ንርእሱ ግና ክድሕን እዩ። ግና ኸ ከምቲ ብሓዊ ሓሊፉ ዝደሓነ እዩ ክብል ከሎ ንርኢ። ስለዚ እቲ ንዓዮ ዕዮ ከም ዕንጨይቲ፣ ከም ሳዕሪ፣ ከም ሓሰር ካብ ስጋ እንገብሮ እንተ ደኣ ኮይንና፣ ናይ ስጋ ዝዘርእ ጥፍኣት እዩ ዝዓጽድ። እቲ ካብ መንፈስ ዝዘርእ ግና ንዘለኣለም ጸኒዑ ዝነብር ንህይወት ዝኸውን እዩ ዝዓጽድ። እግዚኣብሔር ይመስገን። እምበኣር ንኣርቂጶስ ድማ ነታ ብጎይታ እተቐበልካያ ኣገልግሎት ንምፍጻማ ተጠንቀቕ ክብሎ ከሎ ንርኢ። ጽንዓት ገሊኦም ይጅምሩ ዕዮ እሞ ምስ ሰብ ስለ ዝኾነ እቲ ኣገልግሎቶም ባህ ክብሎም ይገብርዎ፣ ባህ ከይብሎም ይገድፍዎ። ኖ፣ ንኣምላኽ ኢልካ ግበር። ጽንዓት ይሃልዎ ኣገልግሎትካ። ከምቲ ተዋህበካ ጸጋ ዝኾነ ውህበት፣ በበይኑ ዝኾነ ውህበት ጸጋ ካብ ዝህልወና፣ ትንቢት እንተኾይኑ ብልክዕ እምነትና ይኹን፣ ኣገልግሎት እንተኾይኑ ብኣገልግሎትና ወይ ኣብ ኣገልግሎትና ንጽናዕ። ዝምህርከ ብምምሃሩ ይጽናዕ፣ መዓድኸ ብምምዓዱ ይጽናዕ፣ ዝህብከ ተገሪሁ ብምልኣት ይሃብ። መራሒ እንተኾይኑ ኸ ኡፍ እናበሎ ሓንሳእ ይመጽእ ሓንሳእ ይተርፍ፣ ብድኻም ዘይኮነስ ብትግሃት ይምራሕ። እቲ ዝድንግጽ እውን ብሓጎስ ይደንግጽ። እምበኣር ይብለና ኣሎ ቃል እግዚኣብሔር። ዋላ ኣብ ዕዮ ናይ መንግስቲ፣ ኣብ ዕዮ ናይ ትካላት ወይ ኣብ ዝኾነ ክንዓይ ከለና ብምልኣት ክንዓዮ እውን ተዋፊርናሉ ዘሎ ዕዮታት ንኣምላኽ ከም ሓሲብና ንጎይታ ከም ንገብሮ ጌርና ንግበሮ። እዚ ኣብ ቆሎሴ እንታይ ኢልዎ ኣሎ? ኣቱም ግዙኣት ነቶም ብስጋ ጎይተትኩም ዝኾኑ ብገጽ ርኤ ንሰብ ባህ ከም እትብሉ ጌርኩም ዘይኮነስ ብግሩህ ልቢ ንእግዚኣብሔር እናፈርሃኩም ደኣ ግበርዎ ይብል። ነቲ ዓስቢ ርስቲ ካብ ጎይታ ከም እትቕበልዎ እናፈለጥኩም እትገብርዎ ዘበለ ንሰብ ዘይኮነስ ንጎይታ ከም እትገብርዎ ጌርኩም ካብ ልቢ ግበርዎ። ንጎይታ ክርስቶስ ኢኹም እትግዝእዎ ዘለኹም ይብለና። እቲ ዝዓመፀስ ኣብ ክንዲ እቲ ዝዓመፆ ክፍደ እዩ፣ እንተ ብወገን እቲ ኣስራሒ እንተ ብወገን እቲ ሰራሕተኛ። ስለዚ ኣድልዎ ገጽ ከም ዘየለ ፈሊጥና እቲ እንገብሮ ብምሉእ ልቢ ንግበሮ። እግዚኣብሔር ዝተመስገነ ይኹን። እምበኣር ክንህብ ከለና ኸ ንኣምላኽ ከም ዝበቅዕ ጌርና ንሃብ እምበር ንሕልናና ከነቕስን ኢልና ይንግበሮ። ንኣምላኽ ይበቅዕ ድዩ? ነቲ ተቐባሊ ኸ የዕግብ ድዩ? ቲቶስ ምዕራፍ 3 ፍቕዲ 13፣ ፊልጲ ምዕራፍ 4 ካብ 12 ክሳብ 16፣ ሳልሳይ መልእኽቲ ዮሃንስ ካብ 3 ስጋዕ 7 ከምዚ ይብል፣ ነቶም ኣሕዋት ትገብሮ ዘለኻ እዚኣቶም ብናይ ፍቕርኻ ኣብ ቅድሚ ማሕበር መስኪሮም ኣለዉ። ንኣምላኽ ከም ዝበቅዕ ጌርካ ንመንገዶም እንተ ኣፋነኻዮምሲ ሰናይ ትገብር ኣለኻ ይብሎ ንጋይዮስ። እግዚኣብሔር ተመስገነ ይኹን። ኩሉ ንገብሮ ንኣምላኽ ኢልና ንግበሮ፣ ንሰብ ዘይኮነ። ዝወድሓንኩም። ኣሜን።